ዝተፈላላየ አረአያ ዘለዎም ፍልስፋታትን ጽሓፍትን ኣብ ሃገርን ሃገራውነትን ሰላም ተኸታተልቲ ሃዘም ሚድያ ሾው ከመይ ተኾኑ አበብ ዘለኹም መኹርናዓት ናይ ዓለም ሰላም ክትህሉ ትምኒተይ ወሰን ይብሉን ከምቲ አርእስቲ ናይ ጽሑፈይ ዝሕብሮ ዘሎ ዝተፈላላየ አረአያ ኣብ ሃገርን ሃገራውነትን ናይ ዘለዎም ፍልስፋታትን ጽሓፍትን እንታይ መስል ቅድሚ ምርኣይና ነዚ ቻነል ተጠቃምነቱ መታን ከዓቢ ሼር ላይክ ሰብስክራይብ ምግባር አይትረስዑ ሃገር ማለት እንታይ ማለት እዩ ስለምንታይ ስምዒት ሃገር ይጎድል ሓርነት ወዲ ሰብ ከመይ ይጠፍእ ኣብዚ ብል ጽሑፍ ክንደስሲና ክሳብ ማወዳእታ ክትከታተሉና በኽብሪ ዕድመኩም ሓደ ሃገር ማለት ናይ ዝተኣከቡ ሰባት ድሌት ዘማልእ ማለት እዩ ጂን-ጃኩስ ሩሶ ናይ ስዊዘርላንድ መበቆል ዘለዎ ዓብይ ፍልስፋ ቀፂሉ ይብል ሃገራውነት ናብ ዶግማ ወይ ናብ እምነት እንተተቀይሩ ሓርነት ደቂ ሰባት ይጎድል ይብል ክልተ ካርል ማርኩስ ኣብ ጀርመን ዝተወልደ ወዲ ዴንማርክ ፖለቲከኛን ቀባእ ስእልን ስራሕ ሕትመትን ዝነበረ ብወገኑ ሃገራውነት ከም መሰረት ዕንወት ይብል ሰለስተ ቤኔዲክት አንደርሰን ካብ ሓደ ናይ አይሪሽ መበቆል ዘለዎ ኣብ ሃገረ ቻይና ዝተወልደ ፖለቲካል ሶሻሊስት ሃገራውነት በባህሪኡ ድሩቱን ልዕላውን ዝኾነ በባህርያዊ ዘይኮነስ ብሓበራዊ ባህላዊ ቅርስታት ተሃንጸ ዝተሓስበ ፖለቲካዊ ማሕበረሰብ ክብል ይገልጾ ኣስዕብ ኣቢሉ ኣብ ኩነት ተፈጥሮ ሃገር ዝበሃል የለን ሃገር ፈጠራ ደቂ ሰብ ይብል أربعة كواما أنتونيو أمريكاو فلسفان صحفن بوغنو هاجراونت مبزحتو جزيت أجمع اللو إبل بوليتيكاو منجستات اسكم مبقول قوي بهل زعم السولوس ترداد وني حبار مننت نمسمع عبز اللو دلس تهانس أسن حسب غيري يقولزو كواما إبل هاجر كان مفكاري كأليو جن مسكالوت علي الزرخب سبعة والناس زبها البقتاخم زلو زي مزنقع يبل هيقل بوغنو الهاجراونت منفس إذا عالم غير يقلصو جورج أرويل ناي هند ببقول زنبقور صحافي أفشحن شعات 245 أبز صحافة هاجراونت مالت نحادث تمرس أحد ويقجل سلطان كبرن زهب كبل قليسو كل صبقون كفاءن فلالي أغميتو هاجراونت يوسخ መብዛሕትኡ ግዜ ካብ ክውንነትን ቅንዕናን ዝርሓቐ ኢሉ ይገልጾ ደቂ ሰባት ይብል ኣርወል ንመንግስቶም ካብ ዓቐን ንላዕሊ እንተምሊኾሞ መንግስቶም ናብ ፍጹም መላኽ ይቕየርሞ ብገዛእ ፈቓዶም ሓርነቶም ይምንዝዖ ይብል ጆርጅ ኣርወል በዚ ሓርነት ደቂ ሰብ ዝብል ሓሳብ ምስ ጂን-ጃኩስ ሩሶ ይሰማምዑ بوغناي كبلو زدلي حانت هاجر دقفتن تقاومتن كهلوا قدن يو على إرتراغن سرعات زي كوني عبلا لقجل إزلوم إذا قجل زي خاء انترف ملخدنا يكونات هاريمو هزبي عب حاو خؤتن هاجر كعنن بحبار كبلس اقن كلمعن أجندو أين برن أيكو قبرون يون تكالات أبيات بيت فردن حقاق حقن بايتون نحانت هاجر انت زي الليو وعيل حديرو كافص مسرح ويزلو بريزيدنت وي قدما منستر عبلال خوخون قدنيو قدنو نايزي خا كل صقاتات هاجرن عند حق نايتا هاجر يقاصاصرو قناعاتن بلحتن مهوراتن هبتامن زشقرر هاجر بمفطار معرته تقامنت صقاتات هاجر እና ጎደለ አብዝ ኸደሉ ቁጥሪ ስምዒት ሃገራውነት ኩጎድል ግድን ይዝኸውን نبور نزفلت سرعات مدقاف نوري كونن نبور نزفلت قجلة مدقاف كن قوانيو نحنا إيرتراويان كابزوم نايزوم عبيت فلسفاتاتن صحافتن مركوس بمقبار ننايمن حساب ندقفن درجانا بمنصر هاقراونت عمنتاي درجة اللون بفلاي كاا وتمن قجلة هقدف تدقفو سبات
ውድብን ህዝብን ሃገርን ህዝብን ፈላሊኹም ክትርእይዎን ትርጉሙ ብግቡእ ክትግንዘብዎን ይላቦ ኣነ ብስናይ ኳማ አንቶኒ ኣፓያ ብሂል ዝያዳ ይሰማማዕ ብወገንኩም ኣቦታኩምን ተሓሳብኩም ሃቦ ናይዞም ኩሎም ኣረኣያ ፍላስፋታትን ጸሓፍትን ኣብ ሃገርን ሃገራውነትን ዘለዎም ሓሳባት እኳ ዝተፈላለየ እንተኾነ ሃገር ማለት ግን ናይ ኣህዛብ እምበር ሓመድን እምንን ከምዘይኮነ ይሰማምዑ እዮም ንሎሚ ሕፅር ብዝበለ ብዛዕባ ሃገርን ሃገራውነት ነዚ ዘቕረብናዮ ይመስል ነይሩ ብድጋሚ እዚ ቻነል ንኽዓቢ ሼር ላይክ ሰብስክራይብ እንድ ኮመንት ምግባር ኣይትሕመቑ ንሳኹም ዘለኹ ዕንዶም እየ ሰላም